ሰላምን ጥዕናን ንምነየልኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ተገዲስኩም ግዜኹም ወፊኹም ትከታተሉና ብምህላውኩም ክብረት ይሃበልና ንብል። ሕጂ እውን ምሳኹም ኣለና፣ ንስኻትኩም እውን ምሳና ከም ዘለኹም እናተኣማመና ንቕጽል ኣለና። ሎሚ እምበኣር መበል 19 ክፋል ሕክያ ወዲ ኸረን ተጋዳላይ ኣድሓኖም ወልደሚካኤል እዩ ዘሎና። ከመይ ሓሊፉ በዓል? ብጣዕሚ ጽቡቕ። ብጣዕሚ ጽቡቕ። ንዓመታ ከምኡ ይድገመና ዘብል እዩ። ዘዋን፣ እወ፣ እወ፣ ናሳወይ። ጽቡቕ፣ ጽቡቕ፣ ጽቡቕ። 19 ክፋል እዩ ሎሚ፣ ወዲ ኸረን ቀሊል ክፋላት ኣይኮነን። እወ። እቲ ዝቡና ዘለዉ ርእይቶ ብፍላይ ኣባኻ ይኹን ኣብ ወዲ ጀበሊ ይኹን ኣብ ገዲም ተጋዳላይ ሓመድ ኑር ንስኻትኩም ብተኸታታሊ ትኸዱ ዘለኹም ኢኹም፣ ምሳና ኣካላትና ኢኹም ማለት እዩ። እቲ ኤሪትሪያን ሚድያ ኔትወርክ፣ ርእይቶታት ብዙሕ ይመጽእ ኣሎ። ዝበዝሕ ርእይቶታት ዝመጽእ ዘሎ እዚ ከምዚ ዝኣመሰለ ትሕዝቶ ቀጻልነት ክህልዎ ገደብ ኣይትግበሩሉ ዝብል እዩ። ብወገን ናባይ እንዳደወሉ እውን ተመሳሳሊ ዝኾነ ርእይቶታት እዮም ዝህቡ ዘለዉ። ኣድናቖቶም ይገልጹ ኣለዉ። ብፍላይ ኣባኻትኩም ዘለዎም ተመስጦ ናይ ብሓቂ መሲጥዎም ከም ዘሎ፣ ብተኸታታሊ ከም ዝከታተልዎ ነቲ መደብ ከም ዘየሕልፍዎ፣ ከም ዝፈትዎ፣ ብሓቂ፣ ትምህርቲ ቀስሙሉን ይዛነይሉን ከም ዘለዉ፣ ብፍላይ ከኣ እቲ ናይ ገድላዊ ታሪኽ ብዝምልከት ኣብኡ ዝያዳ ከነተኩር የተሓሳስቡና እዮም። ከምኡ ስለ ዝኾነ ከኣ ንሕና ንዕኡ ከይጠቐስና እውን ኣይንሓልፍን ኢና። በዚ ኣጋጣሚ ንኹሎም ተገዲሶም ቴሌፎን ብምድዋል ይኹን ኣብቲ ኮመንት ሓሳባቶም ብምስፋር፣ ሓሳባቶም ዘካፍሉና ዘለዉ ክቡራት ተኸታተልትና ዕድመን ጥዕናን ንምነየልኩም። እሞ ሎሚ እስከ ብወገንካ ክንጅምር፣ ወዲ ኸረን፣ ቴሌፎናት ይድወለካ ምዃኑ ንፈልጥ። እስኪ እንታይ ይብሉኻ ኣለዉ ንዓኻ ኸ? እወ። ዮናስ፣ ኣነ እንታይ ዓይነት ብልሒ ኣሎ? ኣነ በሊሕ ኣይኮንኩን እንድየ፣ ብዘይ ቀልዓለም፣ ዓቕሚ ነብሰይ ይኸይድ እህሉ ኸውን። እቲ ዝቡኒ ዘለዉ ናእዳ፣ እቲ ዝቡኒ ዘለዉ ሓሳብ፣ እቲ ዝቡኒ ዘለዉ ንፉዕ ናይ ምባል ንቕድሚት ክደፍእ ዝገብረኒ ነገር ብጣዕሚ እየ ዝተባባዕ። ብዘይ ቀልዓለም እብለካ ኣለኹ ወዲ ኸረን፣ ኣብ ቃላትካ ተንካፊ ዝኾነ ነገራት፣ ካብ ዝሓለፈ ናብቲ ዝሓለፈ፣ ካብቲ ዝሓለፈ ናብቲ ዝሓለፈ ትዛረብ ኣለኻ እሞ፣ ኣምላኽ ዝሃበካ ተፈጥሮ ስለ ዝኾነ፣ ኣጆኻ ኣብ ጎንኻ ኣለና፣ ኣይትሕመቕ፣ ኣይትሕመቕ እብሉኒ ዮናስ ሓወይ። ጽቡቕ። ምኽንያቱ፣ እዚ ናይ ብፍላይ ዝጸቐጥሉ ብብዝሒ፣ ብብዝሒ እየ ዝብለካ ዘለኹ ዮናስ። ኣነ ከምዚ ዓይነት ተደዊሉኒ ከማን ኣብ ህይወተይ ኣይፈልጥን። ክገርመካ፣ እዛ ናይ እዛ ዓዲ ዓድኻ ትብል ነገር፣ ኣብ ዝሓለፈ ስለምንታይ ወዲ ኸረን ሸፈፍ ኢልዋ ዝብል ዘረባ ነይርና። ሕጂ ግን ተተንኪፍና፣ ንዓና ከይርእዩን ድዮም? ንዓና ክርእዩ ይግብኦም። ንሕና ግን ንሰምዖን ንርእዮን ኣለና። እሶም ከኣ ብመንፈስ ርእይዎ ኣሎ ምስ በልካ፣ ናይ ብሓቂ ተተንኪፍና ኢሎምኒ ዮናስ ሓወይ። ተተንኪፍና ኢሎምኒ። ብዘይ ቀልዓለም እብለካ ኣለኹ። ምኽንያቱ ህዝቢ ኤርትራ ሓደ ስድራ እዩ። ካብ ጫፍ ንጫፍ ኪድ ከምቲ ዝበልካዮ ኢሎምኒ፣ ሓደ ስድራ ምዃኑ ንፈልጥ። ምኽንያቱ ዋላ እቲ፣ ካብ ጫፍ እምኒ-ሓጀር ከምቲ ዝበልካዮ ኢሎምኒ፣ ስጋዕ ጫፍ ዓሰብ ህዝቢ ኤርትራ ጋሻ ኮይኑ ከማን ጋሻ ኣየጋይሽን እዩ። ዓራቱ ገዲፉ እዩ ዝህብ። ወዲ ኸረን ጻዕዳ ኢሎም ብዙሕ፣ ብዙሕ፣ ብዙሕ ደዊሎምለይ። ክንደይ ምሁራት ከኣ፣ ምሁራት፣ ናይ እንታይ ምሁራት እዮም፣ ናይ ታሪኽ ገለ ንበሎም፣ ከምኡ እዮም ከምቲ ዝበሉኒ፣ ብብዝሒ ደዊሎምለይ፣ ኣጆኻ ኢሎምኒ፣ ኣጆኻ፣ ኣጆኻ ወዲ ኸረን፣ ዳርጋ ኣይተምሃርኩን ኣይትበል፣ ነብስኻ ኣትሒትካ ኢኻ ትርኢ። ናይ ብሓቂ ናይ ባህሊ ህዝቢ ኤርትራ እዩ፣ ንድግፎ ኢና። ብሓቂ ከኣ ብሃንቀውታ ንጽበየካ ወዲ ከረን፣ ብልቢ ኢና ንጽበየካ። ናትካ ወሪዛ እንድሕር ሰሚዕና ኩሉ ነገር ኢና ንገድፎ። ገሊኦም ወላ መካይንና ከይንጋጮ ንፈርህ ኢና ኢሎም። እንዳዘወርና ኢና ንዕዘበካ ወዲ ከረን ሓወይ፣ ኣጆኻ ኢሎምኒ ይብለካ። ዮናሰይ እግሪ እግሩ ኸኣ ንዓኻ ክርስዑ ኣይከኣሉን። ኣነ ደስ ዝብለኒ ኸኣ ንዓኻ ምሳይ ክሕውሱኻ ከሎ፣ ምኽንያቱ ኣብዚ ባይታ እዚ፣ ኣብዚ መድረኽ እዚ እንተ ብፈጣሪ እንተ ብስቑል እንተ ብቴንሽን ንብል ንሕና ተጋደልቲ፣ ዮናስ ተዘይትመጽእ ነርካ ኣነ ምስ ህዝበይ ክራኸብ ኣይምኸኣልኩን። ምኽንያቱ ዕድል ኣነ እኮ ፍርቂ ወይ ርብዒ ወይ ትሙን ሰሪሕና ንኸውን ዮናስ ዓርከይ። ዕጽፍታት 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 ዝሰርሑ ጀጋኑ ኣለዉ፣ ኣብ ደገ ከማን ኣለዉ ነግረካ። ጌና ኸኣ ህልኽ ዝብሉ ኣለዉ፣ ትልኽ ዝብሉ ኣለዉ፣ ንሃገሮም ንህዝቦም ለይትን መዓልትን ግዜኦም ኣሰዊኦም ደቆም ደርብዮም ዝኸዱ ኣለዉ እኮ ምእንቲ ሃገር ማለት እዩ። እዚ ኸኣ ንሕና ካብቲ ባሕሪ ብጭልፋ እዩ። ንሕና እቲ ዓቕምኻ ምግባር፣ እቲ ዋዛ፣ እቲ ኣምላኽ ዝሃበካ ጸጋ ምስ ህዝብኻ ምውዛይ፣ ምስሓቕ፣ ተመክሮኻ ምክፋል፣ እዚ ህያብ እዩ። ንዕኦም ሒዝና ኢና ኸኣ። ምኽንያቱ ኣነ ኩሉ ግዜ እንታይ ይብል ክድውሉለይ ከለዉ፣ ተዓዛብን ሰማዕን ዘይብልካ ግዜ የብሉን። ድሕር ዘይትከታተሉ ዘይትሰምዑኒ ኣሊኹምሲ ኣነ ደው እየ ዝብል እየ ዝብል ኣነ በባህላይ። ምኽንያቱ ተዓዛብን ሰማዕን እንተዘይብልካ መሰልቸው ስለ ዝኾንካ ትእለ። ኣነ በባህላይ ከምኡ እዩ። ስለ ዘተባብዑኒ ዘለዉ እየ ዝቕጽል ዘለኹ። ኣጆኻ ቀጽል ስለ ዝብሉኒ ዘለዉ እየ እምበር፣ ከምቲ ዘይብሉና እኳ ዮናስ ኣኽለና መልና። እሞ ናብ ናይ ሎሚ ክንሰግር፣ እስከ ፍሉይ ጦብላሕታኻ ኣብ ፍሉይ ፍጻሜታት፣ ብፍላይ ካብ ምስ ናይ ገድሊ ህይወት ዝተኣሳሰር እንታይ ኣሎ ሎሚ ኸ ንቕጽሎ? ብፍላይ ኣቐድም ኣቢልካ ዘዕለልካኒ ነይራ፣ ምሩቕ፣ ምሩቕ። ሕጂ ብቐዳማይ እንታይ ከድኩ፣ ኣብ ብሽክለታ ጉርበት እንድየ ዮናስ ሓወይ። ኣነ ዘይገብሮ ነገር የለን። ተጎርቢተ ከይድ እዛ ከምዛ ናህኳ። ተሰቒለ እንዳኸድኩ ደው ኣብሎ፣ ደው ኣብሎ ትብል ሓንቲ ንእሽተይ መንእሰይ። ኣብዚ ከተማ እኳ። ጠጠው ውርድ ኣነ ምጽእ ኢላ፣ ነዚ እየ ሰላም ክብል ደልየ፣ ወዲ ከረን ከመይ ኣለኻ ኢላ ሰላም ትብለኒ። ካብ ዓዲ እንግሊዝ እያ መጺኣ። ኣብቲ ቻነል ዝረኣየትካ እወ። ቻነል። ብኣኻ ብዙሕ ኢና ንደዓዓስ፣ ብዙሕ ኢና ንርዳእ፣ ብዙሕ ኢና ንመሃር፣ ወዲ ከረን ናይ ብሓቂ ሰብ ኢኻ። ዋእ፣ ብኸመይ ዳ መጺእኪ ኢላ። ክገርመካ ኢላኒ፣ ዓርኪ ሓወይ ምዃንካ ኣይፈልጥን እየ ነይረ ኢላኒ። ዓርኪ ሓዋ ኮይነ ጸኒሐ። እቲ ዝገርመካ። ከመይ ገይርኪ ደኣ ፈሊጥኪ ኢለያ። እወ ሓወይ ከምዚ ኢሉ ተወጊኡ፣ ጸላኢ ሒዝዎ ኣዲስ ኣበባ እዩ ነይሩ። 91 ካብኡ መጺኡ እንደገና ቀጺሉ። ቃልሲ ቀጺሉ እዩ። እዚ ንኸረም ከለኹ ከማን ምሳይ ነይሩ። ሓኪም ኮይኑ። እቲ ዝገርመካ ገሪምኒ እዩ። እዋ ኣየንተን ኢኺ ኢለያ። ቡጥዒ ኣይኮነ፣ እቶም ገዛ ፈልጦም እየ። ኣየንተን እያ እታ ምንኣሱ እየ ኢላኒ። ትፈልጥ ዮናስ በኽያ፣ ኣነ ኸ ናይ ብሓቂ ትሰምየኒ። ተተንኪፈ ብለካ። እንታይ ዳ ብኸመይ መጺእኪ ኢለ ኣፈርኩ ብናይ ኣቦይ ገለ መለ ኢሎምኒ ኢላትኒ። ደሓን በል ከመይ ኣለኹም ገዛ ከመይ ኣለዉ ኔው ኢለ ኩሎም እቶም ኣሕዋታ ሰምየዮም። ብሓቂ ኔው ለይትስ ከም ስርዓት ዮናስ ሓሊመ። ብዛዕባ ናቱ ማለት እየ። ተሓዋ። እወ፣ ካልኣይ ርእሱ እንድዩ፣ ሳልሳይ ርእሱ ገለ እንድዮም ወዲቖም። ሕጂ ብዝተኻእለ ውፅዎም ተባሂሉ። ብዝተኻእለ እየ ዝብለካ ዘሎ። ክወፁ ከም ዘሎ። መኣስ እዩ እዚ? እስከ 89 እዩ። እወ። ያላ ተጓዮ ኮይኑ፣ ተጓዮ ካበይ እዩ? ካበይ? በዚ ከባቢ ደቡብ እዩ። ሕጂ በዚ ምዕራብ ማለት እዩ። እንታይ እሞ ክብለካ እየ ዮናስ፣ ሽዑ ተገብረ ውግእ ርኢና እሞ እንድዒ፣ ግን በዚ ፈሸሽ፣ በዚ ፈሸሽ፣ በዚ ፈሸሽ ኮይነን። በቃ ብኣርባዕተ ብሓሙሽተ። እቲ ተወዳእካ ትመጽእ፣ እቲ ተመጸት፣ እቲ ተመጸት፣ ትሞት ኮይኑ። እኮ ክሰልጥ ኣይከኣለን። ያላ ካልእ ሳዕቤን ክመጽእ እዩ። ምኽንያቱ ተደጋጊማ ሰብ። ካልእ እንዳ ካብ ትኸስር በቃ ምሕዳጎም ተባሂሉ ሓዲግናዮም። መጺኤን ተባህሉ ወሲደናኦም ከይደን። እታ ሄሊኮፕተር እየን ልዕሊ ባሰን። ሒዘናም ሽት። ከይደን ኣምላኽ ጥዑም እዩ። ኣብዚ ቃኘው እዮም ኣትዩ ከምቲ ደሓር ዘዕለለኒ ሓውዩ እግሩ ንኣለም በቃኝ ኣዲስ ኣበባ ነይሩ። ን91 ናጽነት መጺኡ ጌና ክጋደል ኢሉ። ክጋደል ኢሉ። ተጋዲሉ ምሳና ብርጌድ 36 ነይሩ፣ ደሓር ብርጌድ 37 ምሳና ጋደል ነይሩ። ምሳይ ከማን ኣብ ኮማንዶ ነይሩ። ስቲል ስጋ ሕጂ ይጋደል ኣሎ ማለት እየ። ይቕጽል ኣሎ። ይቕጽል ኣሎ እሱ። ይሰርሕ ኣሎ። ቃልስ ኣሎ። ሕጂ እሱ ተንኪፍኒ ዮናስ ዓርከይ። ሕጂ እሱ ኣሎ ኣጋጣሚታት፣ እዚ ኤሪትሪያን ሜድያ ኔትወርክ፣ ኣነ ከምዚታት ከጋጥመኒ ከሎ ዮናስ ንዓኻ ከም ዝዝክር ትፈልጥ ዶ? ምኽንያቱ ኣሎ ኣብ ኣእምሮይ ንዓይ መልእኽቲ ዝበኒ ነገርስ ኣሎ። መን መራኸበኒ ኢኻ ትብል? ወላ ናይ ዕድል ጉዳይ ይኹን ከራኽበካ ከ ኣለዎ እኮ። መሪሕ እንተ መሪሕካ እንተዘየእቲኻኒ እኳ ስቕ ኢለ እየ ክጸድፍ ማለት እዩ። መራሒ ስለ ተረኸብካ ግን ጽቡቕ ትኸይድ ማለት እየ። እሞ ዮናስ ዓርከይ ብዙሕ እያ እዛ ዩትዩብ ተዘክረካ፣ ብዙሕ ኢኻ ኣብ ኣእምሮኻ ትሰኣል፣ ብዙሕ ኢኻ ንድሕሪት ትምለስ ማለት እየ። ሕጂ ንሶም ጥራሕ ዝመሃሩ ዘለዉ ወይ ንሶም ጥራሕ ሓበሬታ ካባና ትምህርቲ እኳ ምስኦም ዘሎ በዝሕ ሊቃውንቲ እዮም ንሶም። ኣነ ኣጊደ ክነግረካ ክንደይ ፕሮፌሰራት ክንደይ ደኳትር ኣለዉ። ግን ጽን ኢሎም ኣነ ዶክተር እየ ከምዚ ኢለ ጽን ኢለ ወዲ ኸረን ናትካ ደጋጊመ ዝርእዮ ክብለካ ከሎ ሓደ ዶክተር ከመይ ዮናስ ኣብ ነብስኻ መስኣላ ዓይኒ ዘይብልካ እግሪ ዘይብልካ ከምዚ ኢሉ ሓደ ዶክተር ክገልጸካ ካብ ኣሜሪካ ደው ኢሉ ካብ ጀርመን ደው ኢሉ ከምኡ ክብለካ ከሎ እንታይ ኮይኑ ይስምዓካ? ካብ ስዊዝ ደው ኢሉ ስራሕ ዓጽየ ኣለኹ ጠጠው ኢለ ንዓኻ ክድውል ክብለካ ከሎ ሕሰቦም ዮናስ እንዴ ክብሪ ሃቦም። ኣነ እንዴ ወላ ቤተሰበይ ኩሎም መጺኦም ተቐልቂሎም እዮም። ገሊኦም ደቂ እሞይ ዶ ገሊኦም ደቂ እኮይ ዝኾኑኒ ገሊኦም ገለ ኩሎም። ሕጂ እንታይ መስለካ ኣጆኻ ድሒን ኣጆኻ ድሒን ክብሉኒ ከለዉ ወላ መተዓቢተይ መሳቶይ ብልቢ ኣጆኻ ድሒን እንተ ኢልካ ካብኡ ዝዓቢ ኣሎ ድዩ ዮናሰይ? ኣጆኻ ክብለካ ከለዉ ካብኡ ዝዓቢ ነገር የለን። ምኽንያቱ ገሊኦም መረግ መጋድልተይ ዋ ስጋዕ ከም ትዛረብ ነርካ ዲኻ ዝበሉኒ ኣለዉ። እንደ ወዲ ኸረን ረሲዕና ይብሉኒ። እምበር ካብ ቀደመይ ተዛረባየ ብርጌድ ምልእቲ እየ ደው ደብላ እሱ ስራሐይ። ወዲ ኸረን ንእግረ መንገድና እቲ ዝሓለፈ ገድላዊ ታሪኽ እንታይ ምህረና እዩ ዝብል ናይ ሎሚ ኣርእስትና። እንታይ እዩ ዝምህረና? ቀሊል ነገር ኣይኮነን። ብፍላይ ካብ እቲ ካብ ፖለቲካዊ ምንቅስቓስ ዝነበረሉ ኣትሒዝካ ካብ 40ታት በሎ 50ታት በሎ 60ታት 70ታት እንዳበለ ክሳብ ናጽነት ዝነበረ ብቐንዱ ኸኣ እዚ ናይ 30 ዓመት መሪር ቃልሲ ዝሓለፈ ቀሊል ነገር ኣይኮነን። እዚ ሕብረተሰብና እንታይ እዩ ክመሃረሉ ዘለዎ? ንኣብነት ኣብ ገሊኡ ስክፍታታት ትርኢ ኢኻ፣ ንዓይ ይጥዓመኒ ኣሎ። ኣብዚ ብንእሽተይ ነገር ንመዛዘን ኢና። ኣብ ንእሽተይ ነገር እንተ ደኣ ንዓይ ክትሕልፈለይ ዘይክኢልካ፣ እቲ ቀደም ዝነበረ ንብሎ ዘለና መስዋእቲ ኣነ ክሓልፍ ንስኻ ጽናሕ እዩ። ሎሚ ክትርእዮ ከለኻ ንኣብነት ኣብ ሪጋ ንምጻእ እሞ ሪጋ ሓደ ኣገልግሎት ክትረክብ ሪጋ ኣብ ትገብረሉ ጥሒስካ ክትኣቱ ትደሊ ንዓኻ ጥራይ ክጥዕመካ። ሓደ ሓደ ኣሎ ከምዚ ምስቲ ዝሓለፈ ናይ ብረታዊ ቃልሲ ንብሎስ ኣብኡ ድዩ ክድምደም ዘለዎ ክንመሃረሉ ኣይግባእን ድዩ? ሎሚ ዳርጋ ኣብ ገለ ገለ ሕልፍ ሕልፍ ኢልካ ትርእዮስ ነዚ ዝብርዝ ኩነታት ትርኢ። ንዓይ ጠዓመኒ ኣሎ። በቃ ንዓይ ጥራይ ጠዓመኒ ዝብል ስምዒታት ኣሎ። ከምኡ ድዩ ክኸውን ዘለዎ? እዚ ዝሓለፈ ታሪኽ ኣብ ከምኡ ክብቅዕ ጥራይ ድዩ? ንዓና ከ ኣብነት ክኸውን፣ ንሕና ክንቅጽል፣ ናብ ወለዶታት ክሓልፍ ዶ ኣይኮነን? እንታይ ትብለና ኣብዚ ብመሰረቱ? ዮናስ፣ ንስራሕ ብዘብዘብ ትኸዶ ኢኻ፣ ንትምህርቲ ኸኣ ብዘብዘብ ትኸዶ ኢኻ። ከምዚ እንዳጎየኻ እንዳሰጎምካ ማለት እዩ። ንመስዋእቲ ብዘብዘብ ግን ኣብ ኤርትራ ጥራሕ እኳ እዩ ተራእዩ። ኣብ ኤርትራ ጥራሕ። ኣነ ካብዛ ዝዓበየኹላ ኣብ ስቲል ስጋ ሕጂ ማለት እየ። ነዛ ሃገር እዚኣ ኣነ ብልበይ ኩሉ ግዜ እዛ ሃገር እዚኣ ይብል ኣነ ክነግረካ፣ ሰብ ከፊልካ ሃገር ከም ትጸንሕ ዝገብር ህዝቢ ኤርትራ ጥራሕ እዩ። ነዚ ረሲዑ፣ ነዚ ህይወት እዚ ገዲፉ፣ ኣነስ እባ ያ ናይ ናተይ ደግፍሖ መንገዲ ኣለኒ ገለ ኣየቐጽለካን እኳ እዩ። ባዕሉ ንዕንቅፈካ እኳ እዩ። ንኣብነት ፎር ኤግዛምፕል ንውሰድ፣ ድኽወል እኳ ኣይኮነን። በዛብህ እንታይ ድዩ? እንታይ ድዩ በዛብህ? ካልእ ህዝባዊ ግንባር ማሪኽዎ እኳ ኣስተምሂሩ እኳ ፈኒዎ እዩ። ኣብ ጣዕሙ ካብ ፋኒዎ እኳ እንደገና ግን መጺኡ መን ዳ ኣውሪድዎ? መን ኣውሪድዎ የና? እዛ መሬት እዚኣ እኳ ቀላል ከይትመስለካ። ቀላል ኣይኮነትን። ክልተ ግዜ ክትማረኽ ኣብ ሓደ መሬት፣ ሃይሊኮፕተር ክትማረኽ ኣብ ኤርትራ ርኢኻ ዶ? ኣብ ካልእ ዓለም ርኢኻ ዶ? ብኢድ ሄሊኮፕተር ትማረኽ ኣላ? ኣብ ኤርትራ ግን ተራእዩ እኳ እዩ። ሕጂ ንኣብነት እዚ ኣነ ንግዚኡ ማለት እዩ፣ ንግዚኡ እየ ዝብሎ ዮናስ ዓርከይ፣ ንዓኻ ገዲፈ ንዓኻ ረጊፀ እንድሕር ሓሊፈ እንታይ እያ መስየንስ ክትበኒ ከም ሕልናኸ? ኣብ ሕልና እሞ ንኺድ ንግደፎ፣ ናይ መስዋእቲ፣ መውጋእቲ፣ ማህረምቲ ንግደፎ፣ ተዓዲልና ተዋሂብናስ ከከም ዕጫና ወፂና ኣለና። ኩላ እዛ ክዳን ተኸዲና ትኸይድ ዘላ እኳ ማህረምቲ ዘይብላ ኣይኮነትን ዮናስ፣ ኩላ ተበጂላ እያ። ግን ኩላ ብትዕግስቲ ኸዓ ትሓልፎ። ወላ ንቓንዛ እኳ ብትዕግስቲ ትሓልፎ ኣላ ሰብ ብሙላእ ካባና ይጀምር ማለት እየ። ግን ንስኻ ንግዝያዊ ጥቕሚ፣ ንግዝያዊ ረብሓ ቀዳምነት እንድሕር ትህብ ኮንካ፣ ሃገር ኣይኮነ ሓንቲ ጉጅለ ክትመርሕ ኣይትኽእልን ኢኻ ንኽነግረካ። ብግዝያዊ ረብሓ ምኻድ እቲ ዝኸፍአ፣ ወላ ኣብ ሓዳርካ ስኒት ኣየምጽእን እዩ። ክነግረካ። ሃርገፍገፍ እኮ ካብ ጫፍ እያ ትጅምረካ፣ ከይተፈለጠትካ፣ ከይተፈለጠትካ፣ ከምዛ ውሕጅ ኣብ ግጅፍ ገለርያ ትእትወካ። ኣይተውፅኣካን ከ፣ ኣይተውፅኣካን እያ። ሕጂ ተመስገን ንኹሉ ነገር። ምኽንያቱ ብኸመይ መፂኡ እንድሕር ኣነ ስጉምተ ይፈልጥ ኮይነ፣ ወላ ሓንቲ ክጋጥመኒ ይክእልኒ ዮናስ ዓርከይ። ክርድኣካ ዘለዎ። ምኽንያቱ ብፆተይ ዘረስዕ ከዓ ኣይሃበኒ። ኣይደሊን እየ። ምኽንያቱ ህዝቢ ኤርትራ ኣነ እንድዒ ዋ፣ ኣስተብህል እሞ ዮናስ፣ ብቐዳማይ እኳ ኢለካ እየ። ካብዚኣ ንተሰነይ ዓይነ ስውር እግሪ ዘይብሉ ዓይኒ ዘይብሉ በፂሑ ክመፅእ ይኽእል እዩ። ኣብ ካልእ ዓለም ክበፅሕ ይኽእል። ጎዝዮም ወስድዎ ኣብ ካልእ ዓለም። ኣነ ክነግረካ። ኣነ ግን ከመይ ገይረ በፂሐ መፅእ ኣለኹ? እቲ ህዝቢ ዓይነይ እዩ። ተኣማሚነ እየ ዝኸይድ። ዮናስ ኣለኻ ክትወስደኒ ኢኻ፣ ሚካኤል ኣሎ፣ ሓደ ይመፅእ ኣሎ። ሒዝና ካብ ዝኾነ ተማሊእኒ እዩ ዝኸይድ ንዓይ። ዝኾነ ተማሊእኒ ዝኸይድ ንዓይ። ሕጂ ንሱ ስለ ዝኾነ እዚ ዝካየድ ኩነታት ኣብ ገለ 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 እትርእዮ፣ ካብ ደይ ብስለት እየ ዝብሎ ነ። ብሱል እንድሕር ኮይኑ ሰብ፣ ንቑሕ ተኾይኑ፣ ወላ ንእሽተይ ውዑይ ዝነበረ ምሽ ናብ ላዕሊ ድሓር ዕድመ እንዳወሰኸ ምስ ከደ ይዝሕል እየና። እወ። ኣብኡ እየ ዝግምቶ፣ ኣብ ደይ ምብሳል እየ ዝብሎ እምበር፣ ብኽፋእ ኮነ ኢሉ ነቲ ምድፍፋእ ዝፈትዎ ኣሎ ኢለስ ኣይኣምንን ማለት እዩ። እወ። እሱ እንድዩ። ምኽንያቱ ንዓና ኸ መብዛሕትኡ ናይ ቀዳምነት ቀዳምነት ስለ ዝወሃበና፣ ወላ ብኣውቶቡስ በል፣ ወላ ብመጓዓዝያ በል፣ ኣብ ገለ፣ ኣብ ገለ ቀዳምነት ኢና ንስቀል ንሕና ኢና። ወላ ኣብ እንዳ ክቦና ኩሉ። ሕጂ ምስ ከምኡ ብዙሕ ኣነ ኸስ ኣየስተብህለሉን። ኣየስተብህለሉን፣ ተስተብህለሉ እምበር ኣሎ፣ እወ፣ ከም ዘሎ ግን ኣሎ። ትፈልጥ። እወ፣ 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 ፈልጥ። እወ። ከምዚ ገይሮምና፣ ከምዚ ኢሎም፣ ከምዚ ገይሩ፣ ከምዚ ገይሩ እስከ ሓልፈና ድልዩ ገለ ብሉ። እንታይ ዓይነት ሰብ እዩ ወደይ? ከመይ ሃርገብገብ? ዓባይ ሰበይቲ እኮ እያ ነይራ ቅድሚኡ ክብሉ ሰምዕ። እወ። ኣይጽቡቕን እኳ እዩ እሞ። እወ። እታ ሞት ንኻ ቅድሚኦም ክትሓልፋ ኢኻ። ኣይጽብቕትን እያ። ንዓቢ ከም ዓቢ፣ ንንእሽተይ ከም ንእሽተይ። ጥንስቲ መጺኣካ ንጥንስቲ ረጊጽካያ ትኸይድ ዲኻ ዮናስ? ኣይክየድኒ እኮ። ነታ ጥንስቲ ኢኻ ቀዳምነት ተሕልፋ። ሓቀይ ዶ? እወ። ዓቢ ተመጺኡ ኸኣ ንዓኻ እቲ ክብረት እኮ፣ ንዓኻ፣ ንዓኻ። ዋዕ፣ እታ ከመይ ዝበለ ወዲ መን እዩ እንታ እዚ? ክብረት ሃቦ። እታ ወዲ መን ኢኻ እዮም ዝብሉኻ እኮ። ተረዲእካ? ወላ ወለድኻ እዮም ዝኸብሩ ብኣኻ። ስድቲ ተኾንካ ኸኣ ወለድኻ ጽረፉ። ወላ ወለድኻ ጽረፉ ማለት እዩ። ባህልና ስለ ዝኾነ፣ ልምድና ስለ ዝኾነ እወ። ክቕየር ኣይክእልን። እቲ ልምድናና ብምንም፣ ዋዕ፣ እታ ጓል መን እያ እዚኣ ከምዚ ተኸዲና ትኸይድ እንድዮም ዝብሉኻ። እወ። ካብቲ ትረግጾ ዘላስ ምርጋጽ ስእና ገሊአን ምስጓም ስእና። ምኻድ ኣብያ። ከምኡ እኳ እዩ። ሕጂ እቲ ባህሊ ጸላዊ፣ ጸላዊ፣ ጸላዊ። ብናተይ ክትርእዮ ተኾንካ ኣነ ንስዋእተይ፣ ቀዳም ንስዋእተይ እንድየ ዝህብ። እወ። ልዕሊ ማንም ምጸኒ ማለት እየ። ስዉእ ስዉእ እዩ። ስዉእ ስዉእ እዩ። እሱ ህላውነተይ ውሒስዋ ዘለኩ። እወ። ወላ ኣብራኸይ ንዒንተይ ንምስኡ ይሃሉ፣ ብልክዕ ግን ኣነ ኣለኹ። ደው ኢለ እየ ዘለኹ ላዕሊ። እሱ ግን የለን፣ ዓሪፉ እዩ ዘሎ። ተረዲእካ ኣሎ? ከምዚ ተራ ሞት እኳ ኣይኮነን ናይ ስዉእ። ናይ ስዉእ እኳ ኣሎ፣ ኣለዎ መለኮት ናቱ ዝህበካ። ብሽም ስዉእ፣ ብሽም ስንኩል፣ ብሽም ኣካል ዝኸፈለ፣ ብሽም መስዋእቲ ዝኸፈለ እንድሕር፣ ካልእ ዓይነት መኣዝን ተትሕዝ ኮንካ፣ ኣነ ወላ ዘላለማዊ ድቃስ በካ ኢለ ይሓስብኒ። ኣይሓስብኒ። ምኽንያቱ ኩሉ ነገር ኣሎ ናብ ህይወተይ ዝሰኣለኒ። ብልበይ እየ ዝብለካ ዮናስ፣ ኣብ ገለ ኣጋጣሚታት ተዛሪበካ ነይረ ኸውን። ወላ ደቂስና እዚ ኲናት ንሓልም። እንታይ ስለ ዝኾንና ኢና? ሓደ ተጻዋታይ ኩዕሶ እንድሕር ብንእሽትኡ ኮይኑ እኮ ብዛዕባ ኩዕሶ ጥራሕ እዩ ዝሓልም። ንሕና ግን ብንኣሽቱና ናብቲ መድረኽ እቲ ዕድልና ኮይኑ ኖ፣ እታ ሃገር ዕድላ ተዋሂብዋ፣ ግድን ከኣ ናጽነታ ክትረክብ ስለ ዘለዋ፣ ግድን ከኣ ህዝባ ሓራ ክወጽእ ስለ ዘለዎ፣ እቲ እተኸፍለ ተኸፊሉ ክእቶ ኣለዎ ስለ ተባህለ ኣቲናዮ። ጸኒሖምና ዝኣተዉ ጀጋኑ ኣሰሮም ከኣ ስዒብና ከይድና፣ ኣሰርና ዝሰዓቡ ከኣ ኣሽሓት ኣለዉ ማለት እዩ። ሕጂ ነዚ ዓይነት ህይወት እዚ እንዳረገጽኩ እንዳኸድኩ ኣነ እንድሕር ናብ ካልእ ዓይነት መኣዝን እኸይድ ኮይነ ዮናስ ኣነ ሕልናይ ኣይገብሮን እዩ። ብናተይ ከም ወዲ ኸረን ማለት እየ። እምበር ትርኢ እኳ ኻ፣ እታ ክስቶ ከምዚ፣ ገለ ከምዚ፣ ገለ ከምዚ፣ ገለ ከምዚ፣ ብዙሕ ኢኻ ትሰምዕ ዮናስ፣ ብዙሕ። ብፍላይ ኣነ ኣብዚ ማስ ሜድያ እዚ ምስ መጻእኩ፣ ብዙሕ ደው ኢሎም ከኣ ካልእ ሰባት ገለ ዝብሉኒ ኣለዉ። ደስ ዘይብለካ ዘረባ ዝዛረቡ ኣለዉ። መን እዩ እቲ፣ ኣነ ኣብ ገሊኡስ የስደምመን ንብለካ ኣለኹ። እምበር ዶ ኣብቲ ዝነበርዎ ድዩ ተቓለስሉ ኣለና ዝብሉስ ዝወደቐ ርእዮም ድዮም ኢኻ ትብል? እዋእ። ትፈራረድ ንነብስኻ። ግን ክንደይ እዮም ከ፣ ክንደይ ዕሽር እዮም እዚኦም ኢልካ ኸ ሽልል ትብሎ። ሽልል ትብሎ። ምኽንያቱ ብስዉእ ዋዛ የለን። ስዉእ ናይ ሃገር እዩ። ሃገርካ ናይ ህዝቢ እያ። ህዝብኻ ናይ ሃገር እዩ። ብኣ መልክዕ ጥራሕ እያ ዝኸይድ ኣነ። ብኣ መንገዲ ተኸይደ ኸኣ እየ ዝነብር። ኣነባብራ እኳ ኣለዎ። እቲ ስውእ እኳ ንዓኻ ክስውኣልካ ከለኹ፣ ኣነ ዮናስ ንመስዋእቲ ኢለ ተሓርየ ከይደ ምእንታኻ ክስዋእ ከለኹ እኳ ንዓኻ ብዙሕ ነገር ኣሎ፣ ደኣ ንዓኻ ተላብየካ ዝኸይድ ማለት እዩ። ተረዲእካ? ካብ ኣከዳድናኻ እየ ተላብየካ ዝኸይድ። ካብ ኣከዳድናኻ። ምክንያቱ፣ እታ ኣከዳድናኻ ተማዕርጋ እኮ፣ ወጃብ ኮይንካ ንባንዴራ ሰላምታ ትባ? ትባ? ኣይትባን ኢኻ። ምክንያቱ ምልክት ስውእ እኮ እያ እሳ። ምክንያቱ ጸፊፍካ ኢኻ ትህባ። ዝኾነ መቃብር ሓርበኛ፣ ዝኾነ ሰብ ተመይቱ፣ ዝኾነ ሰብ ተሰዊኡ ክሓልፍ ከሎ ሰልካ ተገቲርካ ትኸይድ ኢኻ። ፊስካ እንዳፋጺኻ ትሓልፍ? ሕለፍ ድዩ? ኣይሕለፍን እዩ፣ ኣይሕለፍን እዩ። ምክንያቱ፣ ነናቱ መድረኽ ኣለዎ ማለት እየ ናሳ። ነዛ ናጽነት ብቐዳማይ ዝርኤኻያ ቆልዓ ምሓቆፍኳ ዶ? ኣይተሓቆፍን ኢኻ እኮ። ግን ንሶም ዝህቡኻ ብዙሕ ነገር ኣሎ። ሰብ ኣይትርገጽ እኳ እዮም ዝብሉ እሶም። ነፍሲ ወከፍና እኳ እቲ ንሕና ንብሎ፣ እቲ ብደውና ከለና ንሕና ንብሎ፣ እቲ ብደውና ንሕና ንብሎ፣ ጽባሕ ንጎ ምስ ተሰዋእና እሱ እኳ እዩ እቲ መልእኽቲ። እቲ መልእኽቲ ዝገድፍ ንሱ እዩ። ምኽንያቱ ዮናስ ዓርከይ፣ ኣብ ኣባህላ ናይ ህዝቢ ኤርትራ እንድሕር ከይድካ፣ ኣስተብህል፣ ከባቢ ሰነ ክመጽእ ከሎ እንታይ ይገብሩ? ወላ እዞም ህጻውንቲ እየ ዝብለካ ዘሎ፣ ወላ እዞም ህጻውንቲ ከይተረፉ እዮም ሽማዕ ግዛኣልና ዝብሉ። እንታይ ስለ ዝኾኑ እዮም? ርድኦም ኣለኩ። ሰረት ምርድኦም ኣሎ። ሕጂ ንኣብነት ንበሎም፣ 90፣ ንሕና ተጋደልናሉ 87፣ 86 ተወለዱ፣ ተሰዊኦም እኳ እዮም ኣብዚ ሕጂ። ተሰዊኦም እዮም። ካበይ ወሪሶም እንተልካዮ እኳ ካብኡ እዩ ዝመጽእ ማለት እዩ። ሕጂ ንሕና፣ መታለሊ ከም ትረክብ ኣይትዘንግዕ። ቃልሲ እኮ ቀጻሊ እዩ። ህይወት ቀጻሊ እዩ። መታለሊ ኣሎ፣ ሰራቂ ኣሎ፣ መደናገሪ ኣሎ፣ ብዙሕ ኣሎ ኣብ ውሽጡ ዝጸንሓካ ማለት እዩ። ግን ንስኻ ክድህለካ ድዩ ዘለዎ ንሱ? ከብልሓካ እዩ ዘለዎ እምበር ክድህለካ የብሉን። ተተኻእለ ትመልሶ። ንዓ እዚ መስመር እዚ ናህካን እዩ፣ መስመርካ መስመር ስውኣት እዩ። ካብ ዓዲ ጀጋኑ ኢኻ ተወሊድካ፣ ኣብ ዓዲ ጀጋኑኻ ጽናዕ። እንተ ዝትኸዶ ዘለኻ ግን ኣካይዳኻ ኣይኮነን፣ ዓጽሞም ከይውግኣካ ኢልካ ትሓልፎ። ኣይ ኣነስ ኣይሓልፍን ኣይከይድን፣ ክኸይድ እየ ብዝመቸኣኒ እንተ ኢልካ ኸኣ ይኺድ። እሱ እቲ ናቱ መንገዲ ኣለዎ ማለት እየ። ናጽነት ንምጽንባል ናይ ሰሙናት እዋን እዩ ተሪፉ ዘሎ። ብኸመይ እዩ ክዝክሮ ዘለዎ ሰብ? እንታይ እዩ መልእኽቱ እዚ 24 ጉንበት ትብል? በዚ ትብሎ ዘለኻ ግን ዮናስ፣ ኣነ መዓልቲ ናጽነት ኣብ ቅድሚኡ ዘሎ መዓልታት፣ እዚ ሕጂ ዝመጽእ መዓልታት ኩሉ ስጋዕ መስከረም ገጽና ኩሉ ዝዋርሕ ዝመጸና ዘሎ ብቕድሜና መልእኽቲ ኣለዎ። ኣነ እንታይ ምበልኩ? ንድኻ ብምርዳእ፣ ንስድራ ስዉእ ብምሕጋዝ፣ ንወዲ ስዉእ ብምዝካር፣ ዝበደልካዮ ተሊካ፣ ክገርመካ፣ ተቐያየምካዮ ተሊካ ከማን ይቕረ ብምባል፣ ብምትሕድዳግ፣ ብምግዳፍ፣ እቲ ነገር ትገድፎ። ወላ ይቕረ እንተዘይበልካ ወሰንካ ትሕዝ። ወሰንካ ምሓዝ ከማን ሓደ ይቕሬታ እዩ። ተረዲእካ? ይብል። ሕጂ ብሓፈሽኡ ነገር እንታይ ደስ ዝብለኒ፣ መብዛሕትኡ ብጾተይ እክብ ከብሎም ደስ ዝብለኒ። መብዛሕትኡ ከኣ ከምኡ እየ ዝገብር። ኣብቲ ከባቢ ቅኒኡ ክኸውን ከሎ፣ ዝያዳ ሰዓት 9 7 ገዛ ዝኣቱ ዝነበርኩ፣ 9 ኣቱ። ዝያዳ ግዜ ይህቦም፣ ይደልዩኒ ስለ ዝኾኑ። ተረዲእካኒ? ምኽንያቱ፣ መልእኽቲ ኣለዎ። ካብ ብልዓለይ ስተየለይ፣ እታ ትበልዓ፣ እታ ትሰትያ ንእሽተይ ነቲ ከባቢኻ ዘሎ፣ ኣብ ከባቢኻ ዘሎ ጽጉም፣ ኣብ ከባቢኻ ዘሎ ሽጉር እንዳሓገዝካ እንድሕር ከይድካ ዮናስ፣ ጽጉም ዝበሃል ኣብ ዓለም እምበይ ምተረኽበን። ብፍላይ ህዝቢ ኤርትራ ከኣ ከምኡ ባህሉ እዩ። ከምቲ ዝበልኩኻ ናይ ዓባየይ ብለይቲ ከይዳ ሂባ ትምለስ ዝበልኩኻ፣ ብለይቲ ረኺብካ ገለ ማለት ትርፊ ኣለካ ገለ ኣይኮነን እኮ። ዋላ ክልተ ባኒ እንድሕር ነቲ ጸጥቃኻ ዘሎ እንድሕር ሰለስተ ባኒ ልዮ ንክልተ ወሲኽካዮ እኹል እዩ። እኹል እዩ። ተመቓቒልካ ክትበልዕ ከለኻ እቲ ሕድሪ ሰማእታት ንሱ እዩ። እሳ እንዳገበሩ ከኣ እዮም ከይዶም ብጥሙይ ከብዶም። እንታይ ተበሊዖም እዮም ሓሻኻ? ኣይበልዕን እኮ። ከማይ ምኽንያቱ ብጥሙያትና እንዲና ጸኒሕና ንሕና። ኣብ እንተንስዋእ እኮ በታ ጥሙይ ከብድና ምኸድና ነይርና ማለት እዩ። ሕጂ ንፈልጦ ስለ ዝኾንና ነቲ ነገር እንዳፈለጥናዮ ክነማዕርጎ ኣለና። እንዳፈለጥናዮ ብምንታይ ተማዕርጎ ንስውእ? ብምንታይ? እንታይ ትድግፎ? እንታይ ተድልዮ ስድራ ስውእ? የስተማስል ድዩ? ከመይ እዩ? ናበይ ትጉዕዞ? ኩሉ እዚ ገምጊምካ ብኽብረት። ኣነ ደስ ዝብለኒ ሕጂ ኣብ ከባቢየ የለውን እንድዮም፣ ኣብዚኣ ደኣ ኣልዮም ኣለውን እንድዮም ስድራ፣ ፈልጥ እንዲኻ ኢና፣ እንዳ ደቂ ስውእ ኣለውኒ፣ ንዕኦም እጽውዖም እየ። ኮፍ ኣቢለ ቡነይ ገይረ ኣዲኦም ደላቶም ክርትም ኢልና ኢና ንስሕቕ፣ ወይ ገዝኦም እኸይድ። ኣብ ከምዚ መዓልቲ ስውኣት ወይ መዓልቲ ናጽነት ክኸውን ከሎ ደስ ዝብለኒ። ወላ ሽዳ ተገዚእካሎም ከኣ ህይወት እዩ፣ ደስ ዝብለካ። ተረዲእካ? ሕጂ ንኸምዚታት እንተ ዝውዕል ኣነ ምደገፍክዎ በሃላይ እየ። ምክንያቱ ብፈንጠዝያ ሲ፣ ሓደ እቲ ፈንጠዝያ እቲ ኮሮና ግዜኡ ኣይኮነን። ኣይምቹእን እዩ። ካልኣይ ካብ ኮነ የተኣኻኽብ እንዲ፣ የተኣኻኽብ እዩ። ምክንያቱ ደቅና ሒዝና ጽርግያ ክንወጽእ ከለና ሓደ ወዲ ኣሃዱኻ ትረክብ፣ ሓደ መተዓቢትኻ ትረክብ፣ ቀደም ገሌኻ ዝነበረ ትረክብ። ብዙሕ እንዲ ዝምህረካ እዚ ኤክስፖ ሕጂ ብዙሕ ዝጠቅም ነይሩ። ብዙሕ ብዙሕ። ግን ከከም መድረኹ ስለ እትኸዶ እቲ ካብ ፈንጠዝያስ ብምትሕግጋዝ ብምልውዋህ ወላ ተባኢስካ እንተጸኒሕካ ብይቕሬታ እንተዝኽየድ ብኹሉ ዕርፍቲ እዩ። እቲ ዘሎ ዕርፍቲ ነቲ ተሰዊኡ ዘሎ ከዓ ቅሳነት እዩ። ተጻዋርነት ናይ ወዲ ሰብ ዝፈታተን ኩነታት ተሰጊሩ እዩ መጺኡ ዘሎ እዚ ናጽነት እዚ። ኣብዚኣ ግን እግረ መንገደይ ሓንቲ ኣላ ተተሓሳስበኒ ወዲ ኸረን፣ ዝክረ ሰማእታት ክንገብር ከሎና ኣብ ኣኼባታት በሎ፣ ኣብ ጽምብላት በሎ፣ ኣብ ገለ ኣጋጣሚታት ዝክረ ሰማእታት ክበሃል ከሎ፣ ንደንን፣ እንታይ ኢና ንሓስብ ሽዑ? ናይ ብሓቂ እቲ ዝክረ ሰማእታት ክበሃለና ከሎስ እንታይ ኢና ክንሓስብ ዝግብኣና? ሓደ ሓደ ግዜ ኣለና፣ እታ ግዜ ጥራይ ክትኣክል ዝክረ ሰማእታት ክበሃል ከሎስ ቆቢዕካ ኣውጺኻ፣ ጠጠው ኢልካ፣ ድንን ኢልካ ጥራይ እታ ትኸደላ ግዜ ትሓስብ። ብሓቂ እቲ ዝክረ ሰማእታት ዝበሃል ኣብ ኣእምሮና ተመሊሱ፣ ነቶም ስዉኣት እናዘከርና፣ ብሳልኦም ናጽነት ከም ዝተረኽበ፣ ሕልናና ናብኡ መሊስና፣ እቲ ባህርና ክንቅይር፣ ክሳብ ኣብ ምድራኽ ዓቢ ተራ ዘለዎ ኮይኑ ይስምዓኒ። ኣነ ብልቢ እብለካ ኣለኹ። ኣነ ብልቢ ንባዕለይ ሕጂ ብወገነይ ዮናስ ሓወይ። እወ፣ እስከ ናትካ ንገረና። ወላ ከምዚኣ ኢለ ተዓሚተያ ዘለኹዋ እኮ እወ። ይዝክር እየ። ንኣብነት ወላ ኣነ ንስኻን ኣብዛ ንቃለ መጠይቕ ትገብረለይ ዘለኻ ሰዓት፣ እወ። ሓደ ሓደ ግዜ ዮናስ ኢለ ኮልፈካ እኳ እየ። ይኸይድ እየ። ይኸይድ። ብልክዕ እየ ዝዝክሮም። እሶም ግደፍ እዞም ህልዋት ዝዝክሮም። ኣነ ክነግረካ። ሕጂ ቃልሲ ብመስዋእቲ መጺኡ ክንብል ከለና እንታይ ዓይነት መስዋእቲ እዩ? መስዋእቲ ህይወት ተቐዳማይ ደረጃ እዩ። መስዋእቲ ገንዘብ ኣሎ። መስዋእቲ ኣቕሓ ኣሎ። መስዋእቲ ጥሪት ኣሎ። መስዋእቲ ብምልእኣኽ ኣሎ። ብዙሕ መስዋእቲ እዩ ተኸፊሉ። መስዋእቲ ናይ ህይወት ጥራሕ ኣይኮነን ማለት እየ። ንኣብነት፣ እዚ ኩሉ ናይ ኣዴታት ዓጥልያ ናይ ርሳዕን እኳ እዩ። እዚ ኩሉ ሚላኖ ንኽደኖ ነበርና፣ ካበይ እዩ ዝመጽእ ነይሩ? ካብ እኳ እዩ ዝመጽእ ነይሩ። እዞም ኩሎም ደኳትር ካብ ሩስያ በል ካብ ገለ ዝጋደሉ ዝነበሩ። እዞም ኩሎም ደኳትርና ሕጂ ዘለዉ ማለት እዩ። ካበይ ድዮም መጺኦም? እሱ እኳ እዩ እቲ መስዋእቲ። ነቲ ጥዑም ነገር፣ ነቲ ብሉጽ ነገር፣ ነቲ ኣሎ ዝበሃል ፍርናሽ ዓራት ራሕሪሕካ ምኻድ እኳ መስዋእቲ እዩ። መስዋእቲ እዩ ዮናስ። ካብ ስፍኛ ዓራት ኣብ ኩርንኳሕ ናይ ጻብራ ክትድቅስ ከለኻ ካብኡ ዝኸፍእ መስዋእቲ የለን እኮ። እቲ ዝኸበደ መስዋእቲ እዩ። መስዋእቲ እዩ። እዚ ኣብ መሬት ንቕበሮ ብዓብዪ ህይወት ተሓተና ግዴታና እዩ። ተረዲእካኒ? ቅድም ግን ነብስኻ ክትመልካ ኣለካ እኮ። ነብስኻ እንተዘይመሊኽካያ ትመልኮ ዲኻ ነቲ ህይወት? ኣይትመልኮን ኢኻ እኮ። መጀመርያ ነብስኻ ክትስውእ ኢኻ ኢልካ ከም ስውእቲ ክትሓስባ ኣለካ። ከም ስውእቲ ተሓሲብካያ ሌዘር ጃኬት ኣይትደልን ኢኻ፣ ባድላ ኣይትደልን ኢኻ፣ ጥዑም መግቢ በበይኑ ዓይነቱ ኣይትደልን ኢኻ። ኦረዲ ተሰዊእካ ኣለኻ። ብድሕሪኡ ብዓቢኡ ኣብታ መሬት ትሓቑፈካ ኣላ ማለት እዩ። ትሓቑፈካ እያ ዘላ። እምበር እቲ መስዋእቲ ካብ ገዛ እዩ ዝጅምር። ተረዲእካኒ ዮናስ ሓወይ? እዚ እየ ኢለ ንዝገልጾ። ጽቡቕ። እሞ ወዲ ኸረን ኣብ ዝሓለፈ እዋን፣ ብሰሓቕን ወኻዕታን ኢና ተፈላሊናዮም። ሎሚ ኸኣ ርዝን ዝበለ ጉዳይ ኣልዒልና ኣሎና። ብሓቂ ኣብ ልብና የስፍሮ ዝብል እዩ። ብፍላይ እዚ ዝመጽእ ዘሎ ቅንያት ናይ ናጽነት ክንጽንብል ከሎና ከም ዝበልካዮ ንስለ ሓጎስ ፈንጠዝያ ጥራይ ዘይኮነ እንታይ ተሓሊፉ እውን ምልስ ኢልካ ምርኣዩ። 30 ዓመት ቀሊል ኣይኮነን። ቅድሚኡ ዝሓለፈ ፖለቲካዊ ምንቅስቃስ ቃልሲ እውን ኣሎ። እዚ ናይ 30 ዓመት ካብ ዓብዩ እዚ ነብስና ንግምግመሉ እዩ ማለት እዩ። ዝሓለፈ እዋን ናይ 30 ዓመት ኣብ መበል 32 ዓመት እንታይ ንግምግም ንብለሉ እዩ። እዚ ስድራ ስውኣት ዝበልካዮ ብዓቢኡ ቀሊል ኣይኮነን። እቲ መንግስቲ ኣብዚ ብሚልዮናት ዘጥፍኦ እውን ቀሊል ኣይኮነን ነዞም ስድራ ስውኣት። ህዝቢ ከዓ ከም ዝበልካዮ ኣብ ውሽጥን ኣብ ደገን ኮይኑ ከዓ ኢደ ኢድካ እናበለ ሓላፍነት ናይ ኩሉ እዩ። እዚ ናይ ጽጉማት ስድራ ስውኣት ብፍላይ ጸገማት ኣብ ምፍታሕ ተራ ናይ ኩሉ ዜጋ እዩ። መንግስቲ ጥራይ በይኑ እውን ዝስከሞ ኣይኮነን። ኣብኡ ዘጥፍኦ ዘሎ ገንዘብ እውን ኣብዚ ብፍላይ ኣብዚ ወርሒ ናይ ሰነ ክትሰምዖ ከለኻ፣ ካብ ዓቕሚ መንግስቲ ንላዕሊ እዩ ክትብል ትኽእል ኢኻ። ቀሊል ነገር ኣይኮነን። ስለዚ፣ እዚ እውን ሓደ ኣካል ናይቲ ናጽነት ዘምጸ ስለ ዝኾነ ኩሉ ዜጋ ኣብ ምሕጋዝ እዞም ስድራ ስውኣት ከም ቀደሙ ንመንግስቲ ጥራይ ዝግደፍ ከም ዘይኮነ ኢሉ ዝርድኦ ብዙሕ እዩ። እጃሙ ከበርክት፣ ብፍላይ ምስዚ ናይ ቅንያት ናጽነት ኣጋጣሚ ብምግባር፣ ስንኩላን ኣለዉ፣ ስድራ ቤት ስውኣት ኣለዉ። ስለዚ ኣብ ምሕጋዝ እውን ከም ቀደሙ ክቕጽሎ በዚ ኣጋጣሚ ነዘኻኽር። ርሑስ ቅንያት በዓል ናጽነት ይግበረልና። ኣብ ዝመጽእ እዋን እውን መበል 20 ክፋል ኣብኡ ዝተመርኮሰ ዝኽርታት ከነካይድ ኢና። ወዲ ኸረን፣ ሎሚ ንዝገበርካልና ግዜኻ ብምሃብካ ብስም ኤሪትሪያን ሚድያ ኔትወርክ ነመስግነካ፣ ዕድመን ጥዕናን ንምነየልካ። ኣሜን ዮናስ ሓወይ፣ ንኹልና ኣሕቢሩ።